መዝሙር ዳዊት ምዕራፍ 143 ጎይታዬ ጸሎተይ ስማዕ ንምህልላይ ጽንበሎ ብሓቅኻን ብጽድቅኻን ምለሰለይ ሕያው ዘበለ ኣብ ቅድሜኻስ ሓደ እኳ ጻድቕ የልቦን እሞ ምስ ባርያኻ ኣብ ፍርዲ ኣይትእቶ ጸላእን ነፍሰይ ይሰጓ ንህይወተይ ናብ ምድሪ ይድርብያ ከምቶም ቀደም ዝሞቱ ኣብ ጸልማት የንብረኒ ኣሎ መንፈሰይ ኣብ ውሽጠይ ይደክም ልበይ ኣብ ውሽጠይ ይስንብድ ኣሎ ናይ ቀደም መዓልታት እዝክር ኩሉ ተግባርካ እስተንትን ግብሪ ኣዳውካ ኣሓስብ ኣለኹ ኣእዳወይ ናባኻ እዝርግሕ ነፍሰይ ከም ደረቕ ምድሪ ትጸምኣካ ኣላ ወእግዚአብሔር መንፈሰይ ደኺሙ እዩ እሞ ቀልጢፍካ ምለሰለይ ነቶም ኣብ ጉድጓድ ዝወርዱ ኸይመስልሲ ገጽካ ኣይትኸውለለይ ብኣኻ እውከል ኣለኹ እሞ ኣንጊሕካ ሳህልኻ ኣስማዓኒ ነፍሰይ ናባኻ እልዕል ኣለኹ እሞ እታ ዝኸዳ መገዲ ኣፍልጠኒ ወእግዚአብሔር ዕቑባኻ እየ ካብ ጸላእተይ ኣናግፈኒ ንስኻ ኣምላኸይ ኢኻ እሞ ምግባር ፍቓድካ መሃረኒ ሰናይ መንፈስካ ብቕኑዕ መገዲ ይምራሓኒ ወእግዚአብሔር ስለ ስምካ ኢልካ ብህይወት ኣንብረኒ ብጽድቅኻ ንነፍሰይ ካብ ጸበባ ኣውጻእያ ኣነ ባርያኻ እየ እሞ ብሳህልኻ ንጸላእተይ ኣጽንቶም ነቶም ንነፍሰይ ዘጽብቡላ ኹሎም ከኣ ኣጥፍኣዮም